ሰላም ዝኸበርኩም ተኸታተልቲ መደበይ፣ ከመይ ቀኒኹም? ሎሚ እውን ንዓኹም ይምህርን የዘናግዕን እዩ ዝበልክዎ ኣርእስቲ ሒዘልኩም መፅየ ኣለኹ። ክሳብ መጨረሻ ክትከታተሉኒ ብትሕትና ይዕድም። እምበኣር ንሎሚ ድማ ናይ ሻሂ 10 ኣገረምቲ ጥቕምታት ክሕብረኩም እየ። ከምኡ ድማ ምስ ዝበዝሕ ዘስዕቦ ሳዕቤን በዓል መን ሻሂ ክሰትዩ ከም ዘይብሎም እውን ክንርኢ ኢና። ልክዕ ከም ቡን ኣብ ሻሂ እውን ዝርከብ ካፌይን ኣሎ። ፈሊሑ ክስተ ከሎ ንዋህዮታት ካብ ምብርባር ዝህቦ ጥቕሚ ሓሊፉ፣ ኣብዚ ሕጂ እዋን ቆጽሊ ሻሂ ዝህቦ ናይ ቆርበት ጥቕሚ ከም ዘሎ ናይ ስነ ጽባቐ ክኢላታት ብልዑል ደረጃ እናገደሶም መጺኡ ኣሎ። ኣብ ዓለምና ድሕሪ ማይ ብኻልኣይ ደረጃ ሰባት ብብዝሒ ዝሰትይዎ ሻሂ እዩ። ምስ ቁጽሪ ህዝባ ብምንጽጻር ኣብ ዓለምና ብዝሒ ሻሂ ዝሰትየላ ሃገር ቱርኪ እያ። ምስ ናይ ሕማም ልቢ ምትእስሳር ዘለዎም ሕማማት ብምትራፍን ናይ ሕማም ሽኮር ምቁጽጻርን ካብቲ ዘለዎ ንላዕሊ እውን ኣብ ቀጠፍ ዝርከቡ ንጥረ ነገራት ንሕማም ካንሰር ንምክልኻል ዓቕሚ ከም ዘለዎ ተደጋጋሚ መጽናዕትታት ኣርእዮም እዮም። ቆጽሊ ሻሂ ባዕሉ ንኹሎም ጸገማት ብምሉኦም ሽግራት ፈቲሑ እኳ እንተዘይተባሃለ፣ ኣብ ሰዓቱን ምስ ጽቡቕ ስርዓት ኣመጋግባን እንተተሰትዩ ዝተፈላለዩ ጥዕናዊ ገጸ በረከት ይህብ እዩ። ብዝኾነ ሻሂ ዘለዎ 10 ጥዕናዊ ጥቕምታት ክንርኢ ኢና እሞ ዳግማይ ምሳይ ክትጸንሑ ብትሕትና ይዕድም። ቅድሚኡ ግን ዝኸበርኩም ተኸታተልቲ መደበይ ናብዚ ቻነል ሓደሽቲ ዘለኹም ሳብስክራይብ ክትገብሩ፣ ነታ ናይ ቃጭል ምልክት እውን ሓንሳብ ክትጥውቕዋ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ክትረኽብዎ ትኽእሉ። ከምኡ እውን ኣብዚ ነቕርቦ መደባት ሓሳብ ርእይቶ እንተለኩም ኣብ ታሕቲ ጸሓፍሉ ኢኹም። ሕጂ እምበኣር ናብቲ መደብ ከሕልፈኩም። ቀዳማይ ንጥዕና ኣእምሮ። ኣብ ሻሂ ዝርከብ ናይ ካፌይን ትሕዝቶ ናይ ሓንጎል ናይ ነርቭ ስርዓት ብምብርባር ዶፕሚንን ስሮቲንን ዝበሃሉ ሆርሞናት ብቕልጡፍ ከም ዝፍኖ ይገብር። እዞም ክልተ ኬሚካላት ናይ ወዲ ሰብ ስምዒት ብምቅይያር ብሓጎስን ብርግኣትን ከም ዝምላእ እዮም ዝገብሩ። ብተወሳኺ እውን ሻሂ ኤልታያኒን ዝተባሃለ ናይ ኣሚኖ ኣሲድ ትሕዝቶ ዘለዎ ክኸውን እንከሎ፣ እዚ ንጥረ ነገር ድማ ጭንቀትን ወጥርን ብምንካይ ብፍላይ ናይ ትኩረት ጸገም ዘለዎም ጽቡቕ መፍትሒ እዩ ዝህብ። እዚ ኤልቴንን ዝተባሃለ ንጥረ ነገር ብሰፕሊመንታሪ መልክዕ ዝሽየጥ ክኸውን እንከሎ፣ ካብ ከምኡ ግን መዓልታዊ ሰለስተ ኩባያ ሻሂ ምስታይ ዝሓሸ ተፈጥሮኣዊ ኣማራጺ ምዃኑ ይእመን። ካልኣይ ንጥዕና ልቢ። ሻሂ ንልቢ ብጣዕሚ ጠቐምቲ ዝኾኑ ፍላፍኖይድስ ዝተባሃሉ ኣንቲኦክሲዳንት ዝተመልአ እዩ። ፍላፍኖይድስ ብጀካ ኣብ ሻሂ ኣብ ዝተፈላለዩ ኣትክልትታትን ፍረታትን ከምኡ እውን ኣብ ቀይሕ ወይንን ኣብ ዳርክ ቸኮሌትን ምርካብ ይከኣል። እዞም ኣንቲኦክሲዳንት ኣዘውቲርካ ምውሳድ ምስ ናይ ልቢ ጸገማት ዝህሉ ምቅላዕ ብልዑል ኩነት ከም ዝጎድሉ ኣብቲ ዝተገበረ ተደጋጋሚ መጽናዕትታት ተረጋጊጾም እዮም። እቲ መጽናዕትታት ከም ዘርእዮ እውን ኣብ መዓልቲ ክሳብ ሰለስተ ኩባያ ሻሂ ምስታይ ንሕማም ልቢ ዝህሉ ተቓላዕነት ብ11% ዝንኪ እዩ ዝኸውን። ሳልሳይ ጥዕና ስኒ። ካልእ እውን ናይ ሻሂ ጥቕሚ ኣብ ጥዕና ስኒ ዘለዎ ኣወንታዊ ጥቕሚ እዩ። መጽናዕትታት ከም ዘርእይዎ ሻሂ ናይ ስኒ ምጉሕጓሕ ዘስዕቡ ባክቴርያታት ዝኣሊ ንጥረ ነገር ኣለዎ። ከምኡ እውን ሻሂ ናይ ስኒ ምጉሕጓሕ ዘጋድዱ ኤንዛይማት ዓቐን ናይ ምቁጽጻር ዓቕሚ ክህልዎ እንከሎ፣ ኣብ ውሽጡ ፍሎራይድ ስለ ዘለዎ እውን ስኒ ካብ ጉድኣት ብምሕላው ብድልዱል ንኽትጸንሕ እውን ይሕግዝ። ራብዓይ ጸቕጢ ደም ንምጉዳል። ካብቶም ቀንዲ ናይ ሻሂ ጥቕምታት ሓደ ንምጉዳል ጸቕጢ ደም ምሕጋዙ ብዓብዪ ዝረአ ጉዳይ እዩ። ከም ንፈልጦ ልዑል ጸቕጢ ደም ዝህሉ ሕማም ልቢ፣ ስትሮክ፣ ወቓ ሓንጎል፣ ሕማም ኩሊት ከምኡ እውን ከበድቲ ጥዕናዊ ጸገማት ከም ዘቃልዓና ይፍለጥ። ን6 ወርሒ ንመዓልቲ ሰለስተ ኩባያ ሻሂ ኣብ ዝሰትዩ ሰባት ኣብ ዝተገበረ ሓደ መጽናዕቲ ከም ዘረጋገጾ ሻሂ ንጸቕጢ ደም ዝተረጋግአ ኣብ ምግባር ኣወንታዊ ተራ እዩ ዝጻወት። ኣብቲ ግዜ መጽናዕቲ ሻሂ ንሕማም ጸቕጢ ደም ናይ ምቅላዕ ዕድል ብ10% ከም ዝንኪ እዩ ተረጋጊጹ። ሓምሻይ ካንሰር ንምክልኻል። እዚ ምናልባት እውን ሻሂ ካብ ዘለዎ ጥቕምታት ተደጋጋሚ መጽናዕትታት ዝተገበረሉን ኩሎም ብሓባር ዝሰማምዕሉ ጉዳይ እዩ። ኣቐዲሞም ዝወጹ ዝነበሩ መጽናዕትታት ካንሰር ናይ ምክልኻል ብቕዓት ንግሪን ቲ ጥራይ ዝህቡ ክኾኑ እንከለዉ፣ ኣብዚ ሕጂ እዋን እውን ቀይሕ ሻሂ ካንሰር ናይ ምክልኻል ዓቕሙ ልዑል ምዃኑ ተረጋጊጹ እዩ። ኣብ ሻሂ ዝርከብ ፖሊፌኖል ዝበሃል ትሕዝቶ ካንሰር ዘስዕቡ ዋህዮታት ከይተባዝሑን ጉድኣት ከየብጽሑን ብግቡእ ንምትራፍ ይሕግዝ። ብፍላይ ድማ ካብ ዘለዉ ናይ ካንሰር ዓይነታት ናይ ቆርበትን ናይ ጡብን ናይ ሳምቡእን ካንሰር ናይ ምቅላስ ዓቕሚ ምሓዙ ሻሂ ተመራጺ ካብ ዝገብርዎ ምኽንያታት እቲ ቀንዲ እዩ። ሻድሻይ ንምልክታት እርጋን ምቅላስ። ቆርበት ገጽ ብቐጻሊ ብጸሓይን ብዝተበከለ ኩነታት ክሊማን ብዝተፈላለዩ ኬሚካላት ብዝወርዶ ጽዕንቶ ዝተለዓለ ኣብ ዘይዕድሚኡ ንኽኣርግን ንኽዝዕግፍን ይግደድ። ኣብ ሻሂ ዝርከብ ናይ ኣንቲኦክሲዳንት ትሕዝቶ ኮላጅን ዝተባሃለ ጂን ንምንካይ ይጠቅም። ናይዚ ጅን ምንካይን ኮላጅን ዝተባህለ ናይ ፕሮቲን ዓቐን ሓፍ ምባል ድማ ኣብ ሻሂ ዝርከብ ኣንቲኦክሲዳንት ንቆርበትና ቀልጢፉ ከም ዝኣርግ ዝገብር ጅን ንምንካይ ይጠቅም። ናይዚ ጅን ምንካይን ኮላጅን ዝተባህለ ናይ ፕሮቲን ዓቐን ሓፍ ብምባል ድማ ናይ ቆርበትና ድልዳለን ናይ ምልጣጥ ዓቕሙን ዝውስኸሉ ስለ ዝኾነ፣ ሻሂ ክትሰትዩ ከለኹም ካብ ዝስምዓኩም ናይ ሓጎስ ስምዒት ንላዕሊ ንቆርበትኩም እውን ጥቕሚ ከም ዘለዎ ምርዳእ የድሊ። ብተወሳኺ እውን ሻሂ ኣፍሊሕካ ካብ ምስታይ ሓሊፉ ተዓሺጎም ዝሽየጡ ቆጽሊ ሻሂ ወይ ቲ ባግ ኣብ ዝፈለሐ ማይ ብምእላኽ ኣዝሒልና ንጸምቁም እሞ ካብ 15 ክሳብ 20 ደቓይቕ ኣብ ዓይኒ ብምቕማጥ ኣብ ከባቢ ዓይኒ ዝፍጠሩ ሕበጣትን ይኹን ምጽላም ኣብ ሓጺር ግዜ ንምእላይ ይሕግዝ። ሻብዓይ፣ ንሕማም ሽታ ኣፍ። ናይ ሻሂ ካልእ ጥቕሚ ድማ ንሕማም ሽታ ኣፍ ዝሕግዝ ምዃኑ እዩ። ኣብ ሻሂ ዝርከብ ፖሊፌኖል ዝተባህለ ንጥረ ነገር ኣብ ውሽጢ ኣፍ ሕማቕ ሽታ ዝፈጥሩ ንመብዛሕትኦም ባክቴርያታት ዝቐትሎም ክኸውን እንከሎ፣ ንዝተረፉ ባክቴርያታት ዕቤት እውን ብ30 ሚእታዊት ከም ዝንኪ ዝተገበሩ መጽናዕትታት ይሕብር። ሻምናይ፣ ንምክልኻል ሕማም ሽኮር። ካልእ ጥቕሚ ናይ ሻሂ ኣካላት ሽኮር ዘነጻጽፈሉ ከይዲ ብምምሕያሽ ኣብ ደም ዝህሉ ዓቐን ሽኮር ንምቁጽጻር ዘኽእል ምዃኑ እዩ። እዚ ብፍላይ ንጥዑያትን ንፕሪ ዳያቤቲክ ዝኾኑ ሰባት ብጣዕሚ ኣገዳሲ ጉዳይ ምዃኑ ይእመን። ኣብ ደም ዓቐን ሽኮር ሓፍ ምባል ንሕማም ኩሊትን ሕማም ልብን ምስኦም ብምትእስሳር ዘለዎም ሕማማትን ከምኡ እውን ምድካም ናይ ምርኣይ ዓይኒ ከም ዘጋጥም ይፍለጥ። ኣብዚ ቀረባ ግዜ ዝተገበረ መጽናዕቲ ከም ዘርኣዮ፣ ኣብ መዓልቲ ክሳብ ሰለስተ ኩባያ ሻሂ ዝሰትዩ ሰባት ታይፕ 2 ንብሎ ከቢድ ዓይነት ሕማም ሽኮር ናይ ምቅላዕ ዕድሎም ክሳብ 40 ሚእታዊት ዝንኪ ይኸውን። ታሽዓይ፣ ብኣንቲኦክሲዳንት ዝሃብተመ እዩ። ሻሂ ኣብ ኣካላት ፍሪ ራዲካላት ንብሎ መጎዳእቲ ኬሚካላት ንምእላይ ዝሕግዙ ኣንቲኦክሲዳንት ዝተመለየ እዩ። ቅድሚ ሕጂ ከም ዝተዛረብናሉ፣ ኣብ ፋብሪካ ዝስርሑ መስተታትን መግብታትን ምስ ንወስድ፣ ከምኡ እውን ስፖርትን ምንቅስቓስን ልዕሊ ዓቐን ምግባር ከቢድ ጭንቀት ደኣ መሰሉን ነዞም ፍሪ ራዲካላት ኣብ ኣካላት ንኽፍጠሩ ምኽንያት ይኾኑ። ዝኾነ ኮይኑ፣ በዞም ፍሪ ራዲካላት ንዝወርድ ጉድኣት ንምጉዳል ብኣንቲኦክሲዳንት ዝተመልኡ መግብታትን መስተታትን ምውሳድ ዘድሊ ክኸውን እንከሎ፣ ሻሂ እውን ብዘለዎ ልዑል ትሕዝቶ ኣንቲኦክሲዳንት ንዋህዮታት ኣድለይቲ ካብ ዝኾኑ መግብታትን መስተታትን ከም ዝስራዕ ኮይኑ ኣሎ። 10ይ፣ ናይ ኮለስትሮል ዓቐን ንምንካይ። እዚ ንቐይሕ ሻሂ ምስ ቀጠልያ ሻሂ ወይ ግሪን ቲ ዘመሳስሎ ባህሪ ሓደ እዩ። ሻሂ ኣብ ኣካላት ሕማቕ ዝኾኑ LDL ዝተባህለ ናይ ኮሌስትሮል ዓይነት ከም ዘጉድል ብመጽናዕቲ ተረጋጊጹ እዩ። ናይ ኮሌስትሮል ዓቐኖም ሓፍ ንዝበሎም ሰባት ኣብ መዓልቲ ካብ ሓሙሽተ ኩባያ ዘይበዝሕ ቀይሕ ሻሂ ብምስታይ ነቲ ሕማቕ ናይ ኮሌስትሮል ዓቐን ብ11 ሚእታዊት ክንከዮ የኽእል። እምበኣር እዚኦም ቀንዲ ጥቕምታት ሻሂ ክኾኑ እንከለዉ፣ ብተወሳኺ እውን ጭንቀትን ምስብባር ጨጉርን ንምጉዳል ዘለዎ ጥቕሚ ዕዙዝ ምዃኑ ይፍለጥ እዩ። ጥቕሚ ሻሂ ብግቡእ ንኽንረክብ ግን ኣብ ግምት ክኣቱ ዘለዎ ሓደ ጉዳይ ኣሎ። ንሱ ድማ ኣጠቓቕማ ሽኮር እዩ። ብዙሓት ሰባት ሻሂ መዓልታዊ ንጥቀመሉ እኳ እንተኾነ፣ ጥዕናዊ ጥቕሙ ዘይንርእየሉ ምኽንያት ግን ኣብ ሓደ ኩባያ ንውስኾ ልዑል መጠን ሽኮር እዩ። ናይ ሻሂ ትኽክለኛ ጥቕሙ ክንረክብ እንተተደልዩ፣ ሻሂ ክንሰቲ ከለና ጥራይ ወይ እውን ብጽሩይ መዓር ክኸውን እንከሎ እዩ። እንተዘይተኻእለ ግን እቲ ትውስኽዎ ዓቐን ሽኮር ብጣዕሚ ውሑድ ክኸውን ኣለዎ። ከምኡ እንተዘይጌርኩም ግን ምስ ብዙሕ ሽኮር መዓልታዊ ትሰትይዎ እንተኾይኑ፣ ሻሂ ካብ ጥቕሙ ጉድኣቱ ይዓቢ። ካልእ ክንርስዖ ዘይብልና ጉዳይ እንተልዩ ድማ፣ ኣብቲ ካልእ መደብና ከም ዝበልናዮ፣ ሻሂ መግቢ ምስ በላዕና ድሕሪ 30 ደቓይቕ ክውሰድ ኣለዎ። ድሕሪ መግቢ ሽዑ ንሽዑ ንሻሂ ምስታይ ካብቲ ንበልዖ ዝርከብ ኣይረን ከም ዝንኪ ስለ ዝገብር፣ ብኡ ሰበብ ድማ ብልምዲ ዋሕዲ ደም ንብሎ ናይ ኣይረን ሕጽረት ናይ ምቅላዕ ዕድል ይውስኽ። ልክዕ ከም ካልኦት ነገራት፣ ሻሂ እውን ልዕሊ ዓቐን ምስ ዝውሰድ ናይ ባዕሉ ጎናዊ ሳዕቤን ዘስዕብ ክኸውን እንከሎ፣ ንመዓልቲ ዝምከር ካብ ሰለስተ ወይ እውን ሓሙሽተ ኩባያ ሻሂ ንላዕሊ ምስ ንሰቲ ህርመት ልቢ ንኽዛባዕን ኣብ እዝኒ ዝስማዕ ደወል ክገድድን ጸገም ድቃስን ኣኒምያን ከስዕቡ ይኽእሉ። ብፍላይ ዝተፈላለዩ መድሃኒታት ዝወስዱ ሰባትን ነፍሰ ጹራት ደቂ ኣንስትዮ ኣብ መዓልቲ ልዕሊ ሰለስተ ኩባያ ሻሂ ምስታይ የብሎምን። ትሕቲ 5 ዓመት ዘለዉ ህጻናት ሓፊስ ሻሂ ምስታይ ዝምከር ኣይኮነን። ዝኸበርኩም ተኸታተልቲ መደበይ፣ በዚ ዘምጻእኩልኩም ተማሂርኩምን ተዘናጊዕኩምን ክትኮኑ ተስፋ ይገብር። ኣብ ዝመጽእ እውን ምስ ተመሳሳሊ ኣርእስቲ ክሳብ ንራኸብ ሰላም ቀንዩ።